ከመይ ውዒልኩም ክቡራት ተዓዘብትና? ኣብ ናይ ሎማዓንቲ መደብና ኸኣ ኣሰትን ሊያብሊቲን ዝበሃላ ኣብ ናይ ፋይናንስ ህይወት ክልተ ኣገደስቲ ዝኾና ቃላት ክንርኢ ኢና። ኣሰት ከምኡ ኸኣ ሊያብሊቲ። እዘን ኣብ ላዕሊ ጠቒሰየን ዘለኹ ቃላት ማዕረ ክንደይ ዓበይቲ ምዃነን ትፈልጡ ዶ? እስኪ ኣብነት ገይረ ከረድኣኩም። ኣብ ዓድና ወይ ኣብ ኤርትራ ገዛ ኣለካ ንበል እሞ፣ ወርሓዊ ከኣ 300 ዶላር ክራይ ገዛ ትቕበል ኢኻ። ኣብ ዓመት 3600 ዶላር ይኸውን ኣሎ ማለት እዩ። ግን ንስኻ ኣብ ኣሜሪካ ትቕመጥ፣ ኣብ ኤውሮጳ ትቕመጥ፣ ኣብ ኤርትራ ትቕመጥ፣ ኣብ ኣፍሪቃ ትቕመጥ፣ ወርሓዊ ናብ ኣካውንትኻ ዝኣቱ ገንዘብ ኣሎ። ንስኻ ስራሕ ኣይትስራሕ፣ ኩነታትካ ናትካ በዘየገድስ ናብ ኣካውንትኻ ዝኣቱ ገንዘብ 300 ወርሓዊ ኣሎ። እዚ ኣሰት ይበሃል ማለት እዩ። ካልእ ኣብነት ክውስኸኩም፣ ካፌ ትኸፍት እሞ፣ እቲ ካፌ ንስኻ ብሰራሕተኛታት እንዳመሓደርካ ወርሓዊ ኣታዊ ናትካ ክርከብ ከሎ ኣሰት ይበሃል ማለት እዩ። ሳልሳይ ኣብነት ክህበኩም ዝኽእል ከኣ ስቶክ ትውንን ወይ ሓደ ስቶክ ሼር ትሕዝ እሞ፣ ዲቪደንስ ዝበሃል ዝሓለፈ እውን ተዛሪብናሉ ነርና፣ ወይ ከኣ ወርሓዊ ቁራጽ ኣታዊ ይህልወካ ማለት እዩ። ስቶክ ከመይ ጌርኩም ክትጸርዎ መሲልኩም? ንሓንቲ ፒሳ እሞ ኣላ ንበላ። እታ ፒሳ ኣብ 100 ክፋላት መቓቒልናያ ኣለና። ኦራይት? ስለዚ ሓንቲ እንድሕር ወሲድካ፣ 1% ናይታ ፒሳ ሒዝካያ ኣለኻ፣ ወይ ከኣ ሓንቲ ንእሽተይ ስላይስ ወሲድካ ኣለኻ ማለት እዩ። ሕጂ ብምልእታ እታ ፒሳ ድሕሪ 100 ዶላር ኮይኑ ዋጋ፣ እታ ሓንቲ ክንደይ ይኸውን ኣሎ ዋጋ? 1 ዶላር ማለት እዩ። ሕጂ ስቶክ ዝበሃል ወይ ከኣ ሼር ዝበሃል እዚ እዩ። እታ 1% ካብኣ ክትወስዳ ከለኻ፣ 1% ሼር ኣላትካ ወይ ከኣ 1% ስቶክ ሆልደር ትበሃል ማለት እዩ። ሕጂ እታ ፒሳ ዋጋኣ ናብ 200 እንድሕር ወሲኹ፣ እታ ፒሳ ንስኻ ክትሸጣ መጀመርያ ዝገዛእካያ ብ1 ዶላር ነበረት፣ 200 ዶላር ስለ ተቐየረት ሚሊቲ ፒሳ 1% ናትካ ኸኣ 2 ዶላር ትኸውን ኣላ ማለት እዩ። ስለዚ ንስኻ ስለ ዝሰራሕካ ወይ ስለ ዘይሰራሕካ ዘይኮነ፣ ዕዳጋ ናይታ ፒሳ ስለ ዝወሰኸ ኣታዊኻ ኸኣ ይውስኽ ኣሎ ማለት እዩ። እዚ ስቶክ ይበሃል። ሕጂ ብስቶክ እንዳሸጣ ወይ ከኣ ሼር ናተን እንዳሸጣ ዝመሓደራ ብጣዕሚ ብዙሓት ትካላት እየን ዘለዋ ኣብ ዓለም። ብፍላይ እተን ንኣሽቱ ትካላት ዝበሃላ ሕጽረት ገንዘብ መብዛሕትኡ እዚ ግዜ ዘጋጥመን። ኦኬ? መብዛሕትኦም ሰብ ትካላት እኹል ዓይነት ኣይድያ ወይ ሓሳብ ይህልዎም፣ ከመይ ጌርካ እቲ ቢዝነስ ራን ትገብሮ፣ ከመይ ጌርካ ተመሓድሮን ተካይዶን እኹል ዓይነት ሓበሬታ ይህልዎም እሞ፣ መብዛሕትኡ ግዜ ግን ሕጽረት ገንዘብ የጋጥሞም። ብኣንጻሩ ኸኣ እኹል ገንዘብ ዘለዎ ሰብ ከምኡ ኣምር ናይ ቢዝነስ ዘይብሉ ወይ ከኣ ቢዝነስ ከመይ ጌርካ ተካይድ ዘይፈልጡ ኸኣ ክህሉ ይኽእል። ሕጂ ወነንቲ ትካል እንታይ እዮም ዝገብሩ? ካብቲ ኣታዊኦም ወይ ከኣ ካብቲ ዋጋ ናይታ ትካል ሼር ይህቡኻ ወይ ገለ ክፋል ይህቡኻ እሞ ኣማስያ ናቱ ኸኣ ንስኻ ብገንዘብ ተደቓቕሶ ማለት እዩ። ንኣብነት 100,000 ዋጋ እንድሕር ኢልካያ ንሓደ ትካል፣ ካብኡ እንድሕር 10% እንድሕር ትሸጦ ኣለኻ ኾንካ፣ 10% ማለት 10,000 ዶላር ክኸውን ኣሎ ማለት እዩ። ሕጂ ሓደ ሰብ 10,000 ዶላር ከፊሉ 10% ናይ ትካልካ ይወስዶ፣ እስኻ ኸኣ እቲ ዝተረፈ 90% ትወስዶ ማለት እዩ። ሕጂ እዚ እንታይ እዩ? እቲ 10,000 ንስኻ መካየዲ ትካል ትገብሮ፣ ኣማስዩ ኸኣ እንድሕር ኣብ ዓመት ንኣብነት እንድሕር 100,000 ረኺብካ፣ ካብቲ 100,000 እቲ 90,000 ናትካ ክኸውን ከሎ፣ 10,000 ከኣ ናይቲ ሰብ ክኸውን ኣሎ ማለት እዩ። ሕጂ ዝያዳ ቁጽሪ ክውስኽ ከሎ፣ ኣብ ዓመት ኣታዊታትካ ክበዝሕ እንድሕር ጀሚሩ፣ 300,000፣ 400,000 ክትኸስብ እንድሕር ጀሚርካ፣ እቲ ሼር ካባኻ ገዚኡ ዘሎ ወይ ከኣ 10% ካባኻ ገዚኡ ዘሎ ኸኣ፣ ከምኡ ኸኣ ኣታዊታቱ እንዳበዝሐ ይኸይድ ማለት እዩ። ሕጂ እዚ ብንኣሽቱ ትካላት ጥራይ ዘይኮነ፣ ዋላ ዓበይቲ ትካላት ዝበሃላ ከም በዓል ኣፕል፣ ተስላ፣ ማይክሮሶፍት፣ ሳምሱንግ፣ ኩለን እተን ዓበይቲ ትካላት ዝበሃላ እዚ ዓይነት መንገዲ ይጥቀማ እየን። ኣሰት ብሓጺሩ ሰራሕተኛታት ናትካ ጌርካ ቁጸሮም፣ ግን ከም ሰብ ዘይኮኑ፣ ኣይደኽሙ፣ ኣይርብርቡ፣ 24 ሰዓት ገንዘብ ዘምጹልካ። እቲ ካብቶም ካልኦት ዝፈልዮም ከኣ ህላውነት ናትካ ወይ ከኣ ኢንቮልቭመንት ናትካ ኣይገድሶም። ስራሕ ኣይትስራሕ፣ ኣብቲ ስራሕ ሃሉ ኣይትሃሉ ዘየገድሶም ክኾኑ ከለዉ እዮም ማለት እዩ። ሊያቢሊቲ ብኣንጻሩ ኸኣ ገንዘብ ካብ ጁባኻ ዘውጽእ ወይ ከኣ ገንዘብ ዝወስደልካ ነገራት ሊያቢሊቲ ንብሎም ማለት እዩ። ንኣብነት ወርሓዊ ነጥፎ ግሮሰሪስ ኣሎ ወይ ከኣ ወርሓዊ ነጥፎ ኣስቤዛታት ኣሎ ሓቀይ፣ ንሱ ከም ሓደ ሊያቢሊቲ ይቑጸር። ካልኣይ ዋላ ማኪና ገዚእና እሞ ንበል፣ ብፍላይ ኣብ ኤውሮጳ፣ ኣብ ኣሜሪካ ሲ ማኪና ክትገዝእ ከለኻ ብክረዲት ካርድ ኢኻ ትገዝኦ ወይ ከኣ ዝኾነ ፔይመንት ሂብካ ኣብ መወዳእታ ክፍሊት እንዳኸፈልካ ኢኻ ትጥቀመላ ማለት እዩ። ሕጂ ሓንቲ ማኪና ክትገዝኣ ከለኻ መጀመርያ ከም ኣሰት ጌርካ ትቖጽራ ትኽእል ኢኻ፣ ምኽንያቱ መበጻጽሒት ንብረት ወይ ኣቕሓ ገዚኤ ኣለኹ ኢልካ ስለ ትሓስብ። ኣብቲ ወርሓዊ ግን ናይ ነዳዲ ትገብሮ ወጻኢታት፣ ንዓኣ ንምዕራይ ትገብሮ ወጻኢታት፣ ኢንሹራንስ ንምኽፋል ትገብሮ ወጻኢታት፣ ብዓቢኡ ኸኣ እቲ ዳውን ፔይመንት ዝበሃል ወይ ከኣ እቲ ተሪፉካ ዘሎ ገንዘብ ናይ ምኽፋል ንትገብሮ ወጻኢታት፣ ንሱ ነብሱ ዝኸኣለ ወርሓዊ ካብ ጁባኻ እንዳተቐነሰ ዝኸይድ ኣካውንት ሊያቢሊቲ ከም ዝኸውን ይገብሮ ማለት እዩ። ካልእ ኣብነት ናይ ሊያቢሊቲ ዶ ክህበኩም? ንኣብነት ገንዘብካ ከፊልካ ትገዝኦም ክቡራት ዝኾኑ ኣቕሓ ወይ ክዳውንቲ ከም ሊያቢሊቲ ይቑጸሩ። ብዓብዩ ኸዓ ሓደ ትካል ኣውፂኻ ካብ ኣታዊታቱ ወፃኢታት ክበዝሕ ከሎ ሊያቢሊቲ ይበሃል ማለት እዩ። ሕጂ ጀነራሊ ሊያቢሊቲ ከመይ ጌርኩም ክትፀርዎ መሲልኩም? ከም ሓደ ቀዳድ ጀሪካን ጌርኩም ክትፀርዎ። ዘእትኻ እንተ እትኻሉ ግድን እዩ ዘንጠብጠብ ዳበለ በብቐስ ዝውዳእ። ሊያቢሊቲ ኸዓ ከምኡ እዩ። ኦኬ፣ ሕጂ ሆፕፉሊ ኣብ መንጎ ክልቲአን ዘሎ ፍልልይ ተረዲእኩም ኾ። ሕጂ እቲ ሽግር ንብረት ምግዛእ ኣይኮነን። ኣነ በዚ ሊያቢሊቲ ክትነብር ኣይትኽእልን ኢኻ። ሊያቢሊቲ ከምዚ ኣቐዲመ ዝገለፅኩልኩም እቲ ኤክስፐንስ ናትና ወይ ወፃኢታት ናትና እዮም። ስለዚ በዚ ወፃኢታትካ ክትነብር ኣይትኽእልን ኢኻ። እቲ ፍልልይ ኣብ መንጎ ሃብታምን ድኻን ግን እንታይ እዩ? ቅድም ናብ ኣሰት እዩ ዝጥምት። ሓደ ሃብታም ዝበሃል ሰብ ናብ ኣሰት ይጥምት፣ ናብቲ ገንዘብ ከምፃሉ ዝኽእል መንገድታት ይጥምት እሞ እቲ ገንዘብ ወይ ኣታዊ ከምፃሉ ዝኽእል መንገድታት ኢሉ ሓሲብዎ ዘሎ ኣታዊታት ከምፃሉ ኣብ ዝጀመረ ብኡ ገይሩ ንብረት ይገዝእ ማለት እዩ። ሕጂ ቀንዲ ኣብነት ክወኩም፣ ንኣብነት ኣብታ ናይ ክራይ ገዛ ዝበልና ወርሓዊ $300 ትቕበል ኣለኻ ኢልና ነርና። ስለዚ ሓደ ሰብ እንታይ ክገብር ይኽእል? ኣብ መንጎ ኣሰት ሊያቢሊቲን ስሙ ገይሩ ፍልልይ ተረድኦ ሰብ ነቲ ወርሓዊ ዝመፆ ክራይ ገዛ ኣኪቡ ኣኪቡ ማኪና ክገዝእ ወይ ከዓ ዝኾነ ንብረት ክገዝእ ይኽእል። ሽሕ እኮ ዋላ ንብረት እንተገዛእካ ወይ ሓደ ሊያቢሊቲ እንተገዛእካ እቲ ገንዘብ ናባኻ መፂኡ ዘሎ ወይ ተጠቂምካሉ ዘለኻ ገንዘብ ግን ካብ ትኽ ኢሉ ካብ ስራሕካ ወይ ካብ ግዜኻ ወፊኻ ዘምፀኻዮ ገንዘብ ዘይኮነ ብኣሰት ወይ ከዓ ሓደ ኣሰት ኣኳየር ጌርካ ዘምፀኻዮ ይኸውን ኣሎ ማለት እዩ። ብኣንጻሩ ኣብ መንጎ ኣሰትን ሊያቢሊቲን ፍልልይ ዘይፈልጥ ሰብ ስራሕ ይሰርሕ እሞ ካብቲ ወርሓዊ ዝመፀ ደሞዝ ብኡ ገይሩ ኸዓ እታ ማኪና ይገዝኣ። ብሓፈሻ ናይ ሎማዓንቲ መደብና ብዛዕባ እዚ ነይሩ። ኣብ መንጎ ኣሰትን ሊያቢሊቲን ፍልልዩ ሆፕፉሊ ተረዲእኩም ይኸውን። ኣብ ህይወትኩም ከዓ ክትተግብርዎ እምሕፀነኩም ማለት እዩ። ምሳኹም ዝፀናሕኩ ኣብርሃም እየ። ኣብ ካልእ ግዜ ብኻልእ መደብ የራኽበና። ክሳዕ ሽዑ ግን ሰሰነን።